سلام زخبركم تخاتلتي يار تي في نحجي ابز التدالوه على توزيناتات اب تግራይ ከተማ መቀለ ዝርከብ ሞከሲ ሪፈራል ሆስፒታል አይደር ስሩዕ አገልግሎት ንምሃብ ዝኽእሉ ቀረባት ብዝልዓለ ደረጃ ሕጽር ስለዘጋጠሙ ሕክምና ንዘድልዮም ንምግልጋል ኣብ ዘይክልሉ ደረጃ ከም ዝበጽሐ ኣብ ኢትዮጵያ ቀንዲ ካብ ዝበሃሉ ፖለቲካዊ ውድባት ሓደ ዝኾነ ኦሮሞ ፌደራሊስት ኮንግረስ ኦፌኮ ንኣዋርሕ ኣብ ማእሰርቲ ዝርከቡ መራሕቱ ንኽፍትሑ ናብ መንግስቲ ጻውዒት ከም ዘቕረቡ ድሕሪ ሓደጋ መንገዲ ኣየር ኢትዮጵያ ተኣጊዳት ጽንሐት ቦይንግ 737 ማክስ ነፋሪት በረራ ከም ዝጀመረት ትሕሶ ናይቲ ሩስያ ኣብ ገምገም ቀይሕ ባሕሪ ወታደራዊ ማዕስከራት ክትሃንጽ ዘፍቅዳ መንጎ ካርቱምን ሞስኮን ዝተበጽሐ ስምዕ ክወጽእ ከም ዝጀመረ ፕሬዝደንት ታንዛኒያ ጆን ማጉፋሊ ሓደሽተ ኣባላት ካቢኔኡ በማሕበራዊ መራኸቢ ዋትስኣፕ ኣብ ዝልሕኹ መንግስታዊ ሚስጥራት ክጥንቀቑ ሴልፊ ከይሰኣሉን ከም ዘተሓሳሰበ ወዲ ፕሬዝደንት ኣሜሪካ ጆ ባይደን ዝኾነ ሃንተር ባይደን ግብሪ በኣግባቡ ምኽፋሉን ዘይምኽፋሉን ክትጻሪ ከም ዝጀመረን ካልእን ዝድህስ ዜናታት ሒዘልኩም መጺለኹ ሰናይ ናይ ምክትታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ ከተማ መቐለ ዝርከብ ሞከሲ ሪፈራል ሆስፒታል አይደር ስሩዕ አገልግሎት ንምሃብ ብዝኽእሉ ቀረባት ብዝልዓል ደረጃ ሕጽረ ስለ ዘጋጠሞ ሕክምና ንዘድልዮም ንምግልጋል ኣብ ዘይክልሉ ደረጃ በጽሑ ተባሂሉ ክሳብ ትማሊ ኣብ ዝነበረ ሓበሬታ እቲ ሆስፒታል ድንገተኛን መድሕን ህይወትን ዝበሃሉ ከም መጥባሕትን ሕክምና ብጽኑዕ ንዝሓመሙ አገልግሎት ከቋርጹ ከም ዝተገደደ ወሃብ ቃል ማሕበር ቀይሕ መስቀል ጨንፈር ምብራቅ ቀርን አፍሪካ ክሪስታል ዌልስ ኒቢሲ ተዛሪባ እታ ወሃቢት ቃል ከም ዝሓበረቶ ዓይነታት መድሃኒት ናውቲ ሕክምና ነዳድን ካብ ዝሓለፈ ሰሙን ጀሚሩ ስለዝተወደእ እዩ ናብ ዝደረጃ ዝበጽሐ ነዚ ዘጋጠመ ጸገም ንምፍታሕ ድማ ምስ ሰብ መዚ መንግስቲ ኢትዮጵያ ይዘረሩ ምህላዎም ገሊጻ ኣገደስቲ ዝበሃሉ ባእታታት ሕክምናን ካለ ኣድለይቲ ዝኾኑ ናውትን ኣብ ኣዲስ ኣበባ ካብ ዝርከብ መኽዘን ናብ መቐለ ንኽኣቱ ምስ ሰብ መዚ ንዘራረብ ኣለና እዚ ኸ ኣብ ቀረባ እዋን ከም ዝፍጸም ተስፋ ንገብር ኢላ ብዘይካዚ ኣብታ ከተማ ከቢድ ሕጽረት ማይ ከም ዘጋጠመ ዓለም ለኻዊ ማሕበር ቀይሕ መስቀል በትዊተር ኣብ ዝዘርግሖ ሓበሬታ ኣፍሊጡሎ እቲ ዓለም ለኻዊ ማሕበር ምስ ማሕበር ቀይሕ መስቀል ኢትዮጵያ ብምትሕባር ነቲ ዘጋጥም ዘሎ ጸገም ንምፍታሕ ማይ ይከፋፈል ምህላው ይገልጽ ስሩዕ አገልግሎት ማይ እታ ከተማ ናብ ዝነበሩ ክሳብ ዝምለስ ድማ እቲ ዝጀመሩ ማይ ናይ ምቕራብ ስራሕ ቁጽሎ ኢሉ እዚ ስራሕ ህይወት ናይቲ ከቢድ ሓደጋ ዘንጸላልዎ ማሕበረሰብ ንምትራፍ ዝፍጸም ተግባር እዩ እቲ ኩነታት ናብ ዘስግእ ደረጃ ኣሪጉሎ ይብል እቲ ማሕበር ኣብ ዝሕለፎ መልእኽቲ ብሰንኪቲ ኣብ ትግራይ ዝተወልዐ ጎንፂን ዝተጎድኡ ሰባት አገልግሎት ሕክምና ዝህብ ዘሎ ሆስፒታል አይደር ኣብ ዝተሓሳስብ ደረጃ ከም ዝርከብ ማሕበር ቀይሕ መስቀል ኣብ ዝሓለፈ ሰሙን ኣፍሊጡ ነይሩ እቲ ማሕበር ከም ዝበሎ ብዙሓት ኣምቡላንስ እቲ ማሕበር ኣብቲ ጎንፂን ዝተጎድኡ ንዝሞቱን ናብቲ ሆስፒታል ይጓዓዝ ኣለዋ ኢሉ ነቲ ሆስፒታል ዝረኣዩ ኣባላት እቲ ማሕበር 80 ሚእታዊት ካብ ተሓከምቲ ብሰንኪቲ ኩናት ጉድኣት ዝበጽሖም እዮም ካልኦት አገልግሎት ሕክምና ተቋሪጾም ድንገተኛ አገልግሎት ጥራይ ዝወሃብ ዘሎ ክብሉ ገሊጾም ምንባሮም ይዝከር ሓላፊት ማሕበር ቀይሕ መስቀል ጨንፈር ኢትዮጵያ ማርያ ሶልዳድ ቁስልን ምስፋይ ዘገልግል ናውቲ ሕክምና ጸረ ባክተሪያ መድሃኒት መዕገሲ ቃንዛን ካልኦትን ብዘተሓሳስብ ደረጃ ይውዳእ ኣሎ ክትብል ተዛሪባ ነይራ ንዓስክሬናት መዕሸጊ ዝኸውን ፕላስቲክ እውን ሕጽረት ከም ዘጋጠመ ሓቢራ ሕብራት ሃገራት ኣብ ትግራይ ብዝካየድ ዘሎ ኩናት ኣብ ዝተሃሰያ ከባቢታት ረድኤት ንምቕራብ ዝገብሮ ጻዕሪ ምትእዋል ከም ዘጋጠሙ እዩ ዝገልጽ ኣብ ኢትዮጵያ ቀንዲ ካብ ዝበሃሉ ፖለቲካዊ ውድባት ሓደ ዝኾነ ኦሮሞ ፌደራሊስት ኮንግረስ ኦፌኮ ንኣዋርሕ ኣብ ማእሰርቲ ዝርከቡ መራሕቱ ንኽፍትሑ ናብ መንግስቲ ጻውዒት ኣቕሪቡ እቲ ፓርቲ ኣብቲ ድሕሪ ኣዋርሕ ክካየድ ትጽቢት ዝግበረሉ ሃገራዊ ምርጫ ዝህልዎ ተሳትፎ እቶም ዝተኣሰሩ መራሕቱ እንተዘይሃልዮም ከም ዝጽገመሉ ብምግላጽ ነዚ ጻውዒት ዘቕረበ بتوسخون بمنجستي استعاصوا وابيات صحفتو كخفتو ابتي تمالي زوصو مغلصي زحتته اوفيكو ቅድሚ ምርጫ ንዝግበር ጎስጓስ አሙሉ ሀገር በናጽነት ናይ ምንቅስቃስ መስሉ ከሕለውሉ ተማሐጺኑ ሀገራዊ ምርጫ ኢትዮጵያ ኣብ ዝሓለፈ ወርሒን ሐሰን ክካየድ ተወሲኑን ተነበርኳ ስጋት ኮሮና ቫይረስ ከም ምኽንያት ብምቕራብ ኣብ ዓመት ድማ መዓልቱ ናብ ዘይተነጸረ ግዜ ተሰጋጊሩ እዩ ምኽትራ ወንበርቲ ፓርቲ አቶ በቀለ ገርባን ፍሉጥ ፖለቲከኛን አባላቱ ጃዋር መሐመድን ዝርከቡ መሪሕነትን ኣዋርሕ ኣብ ማእሰርቲ ይርከቡ ኣዋርሕ ሐምለ ዝተኣሰሩን በተደጋጋሚ ናብ ቤት ፍርዲ ዝመላለሱን ምኽንያት ካ ምስቲ ብድሕሪ ቅትለት ተወላዲ ኦሮሞ ዝኾነ ድምጻዊ ሃጫሉ ሁንዴሳ ብዝተሓሓዘ ብዝተወልዐ ንዓብ ምዃኑ ይፍለጥ ክስታቶም ከዓ ምስ ሽበራ ዝተተሓሓዙ ከም ዝኾኑ እዮም ዝገልጹ ቀዳማይ ሚኒስተር አብይ አሕመድ ኣብ ዝሓለፈ ሰሙን ምስ ተቃወምቲ ውድባትን ምርሓቲ ሲቪካዊ ማሕበራትን ብምርኻብ ኣብ መደባት እቲ ምርጫ ዘትዩ ከም ዝነበረ ይዝከር መንግስቱ ነፃን ፍትሓውን ምርጫ ንኽካየድ ድሉው ከም ዝኾነ ድማ ተመባጽዩ
ድሕሪ ሓደጋ መንገዲ ኣየር ኢትዮጵያ ተኣጊዳት ጽንሐት ቦይንግ 737 ማክስ ነፋሪት በረራ ጀሚራ እታ ንኣስታት 2 ዓመት ካብ ስራሕ ደው ኢላ ጽንሐት ስራሓት ቦይንግ 737 ዝኾነት ማክስ ዝዓይነታ ናይ መጓዓዝያ ነፋሪት በረራ ጀሚራ እታ ነፋሪት ድሕሪቲ ኣብ መጋቢት 2019 ዘጋጠመ ሓደጋ መንገዲ ኣየር ኢትዮጵያ ዓዲ ውዒል ኮይና ያጸኒሓ ብራዚላዊ መንገዲ ኣየር ጎል ነታ ነፋሪት ናብ በረራ ዘዋፈረ ፈላሚ መንገዲ ኣየር ኮይኑሎ ብረቡዕ 9 ታሕሳስ 2020 ተጓዓዝቲ ዝሓዘት ቦይንግ 737 ማክስ ካብ ቀንዲ መነበር ናይቲ መንገዲ ኣየር ዝኾነት ንግዳዊት ከተማ ሳን ፓውሎ ናብ ፖርቶ አለግሬ በሰላም በሪራ ካይዳ እቲ መንገዲ ኣየር አቀዲሙ ከም ዝሓበሮ 140 አብረርቱ ምስታም ሕያሽ ክግበረላ ጽንሐት ነፋሪት ንምልላይ አድላይ ስልጠና ወሲዶም ኣለው ዛጊት አሜሪካን ብራዚልን ጥራየን እታ ነፋሪት ናብ ሰማያት ክትምለስ ኣፍቂደን ዘለዋ እቲ ኣብ ብራዚል ዝዓበየ ምዃኑ ዝንገርሉ ናይ ውሽጢ ዓዲ መንገዲ ኣየር ጎል 5 ቦይንግ 737 ማክስ ዝዓይነተን ነፈርቲ ኣለዎ ካልኦት 95 ኣዚዙ ከም ዘለዎን ኣረጋጊጹ ድሕርቲ ህይወት 346 ሰባት ዝቐዘፈ ኣብ ኢንዶኔዥያን ኢትዮጵያን ዘጋጠመ ተመሳሳሊ ሓደጋታት ኩባንያ ቦይንግ ናይታ ነፋሪት በረራታት ደው ከብል ተገዲዱ እዩ ኣብቲ ጠንቂ ናይታ ሓደጋታት ምዃኑ ዝንገረሉ ስርዓት ምቁጻርን ካልእ ኣገዳሲ ምሕያሻትን ምምዕራይን ክግበር ምጽንሑ ይፍለጥ ሓላፊ ምውፋር መንገዲ ኣየር ጎል ሰልሶ ፈረር ድሕርቲ ዝተገበረላ ምምሕያሻት ኣብ ብቕዓት ናይታ ነፋሪት ሙሉ እምነት ከም ዘለዎ ተዛሪቡ ተጓዓዝቲ ዓማዊሉ በታ ነፋሪት ክጓዓዙ ምዘይደልዩ ብዘይ ዝኾነ ተወሳኺ ወጻኢ ናብ ካልእ በረራታት ክሰጋገሩ ከም ዝኽእሉን እቲ ትካልን ኣገልግሎት ዜና AFP ሓቢሩ እቲ ኣብ ኣፍሪካ ዝዓበየ መንገዲ ኣየር ኢትዮጵያ ክሳብ ሕጂ ነታ ነፋሪት ካብ በረራ ደው ኣቢሉ ምንባሩ ይፍለጥ ምጅማር በረራ ናይታ ነፋሪት ነቲ ዓብይ ክሳራ ዘጋጠሙ ኩባንያ ቦይንግ ዓብይ ብስራት ክኸውን ከም ዝኽእል ተሓቢሩ ትሕዝቶ ናይቲ ሩስያ ብገምገም ቀይሕ ባሕሪ ወታደራዊ ማዕስከራት ክትሃንጽ ዘፍቅድ ኣብ መንጎ ካርቱምን ሞስኮን ዝተበጽሐ ስምዕ ክወጽእ ጀሚሩ بمسارة السودان روسيان زاتو وعل أتي روسيا ببورت السودان تهانصو مدبا زلا معسكر حيل بحري نيسران حموشتن عامتات زتصنحيو نيكلوراوي مراخب زركبن كساب 4 مراخب كونات روسيا ابتي ودب كاسكرا خفقدل المخانو اتي ابز حلف سمو استفرمه سمع انتيرلو تنتنت خمزبلو اتسقومتي روسيا كلوا اتدلو جيوبوليتيكاوي صلوه نمعباي زعلميو ابز عامت زي روسيا بغدوبا زنبره صلوه خمز خسرت يزنجر حدا خابو اتانا نوي عوان محاز ازخونت ارمانيا بتا تركي اتدقفا ازربايجان مسعرايو اب كلتشن 17 بريزيدنت السودان نبر عمر البشير نفلما اوانا روسيا ابز خدلو ن بريزيدنت بوتين هاجرو كاو امريكا كحلوا حتيتو نيرو اتي اميازيا 2019 بهزواو نعوي كاب سلطانو استاليه البشير ابز اوان زي بستفلاليه كستات اب ماسرت يركب بمسرت ابز حلف ورحي زو صصبصاب اتي اب سمين كفال بورت السودان كنز توتينو زلو معسكر استات 300 ابالات حيل بحري كسفرو يوم موسكو ابزي قربا عمتات نمسفحفح صلواتاتن امريكان تشاينان نمبدا ناو افريكا اديبات سرح خمزلا تنتنتي بوليتيكا يزاربو اورهن حس حدا فلوت ناي جيرمن غايزتا روسيا بإرترا وتادرو معسكرات كتهنصيا زبل وره مزرغه منستر زينا إرترا آتو يمانه ገብረ መስቀል እትወረ حق زي مخانو إرترا روسيا وتادرو معسكر نختهنص زخونه يخون وعلن مبصان كمزياتوت حبيرو منبارو يفلط اتن حدا ميستراو سنت منግስቲ ጀርመን ብምጥቃስ ዘስፈረ ጸብጻብ روسيا بشدشت هاجرات أفريقيا وتادرو معسكرات نختهنص مدب كم زلوان كابتن هاجرات ناي وعل مبصا خمزاتوالان زحبريو اتن تقصا شدشت هاجرات كا ريبوبليك ماكلاي أفريقيا ግብጺ ኤርትራ ማዳጋስካርን ሞዛምቢክን ሱዳንን ቻይና ቦገና አፍሪካ ገደስ ዝኾኑ ወታደራዊ ማዕስከራት ክትከፍት መደብ ከም ዘለዋ ሚኒስትሪ ምክልኻል አሜሪካ ሓቢሩ ነይሩ ካብ ሰራዊት አሜሪካ ዝተረኸበ ሓበሬታ ከም ዘመልክቶ ኬንያ ሲሸልስ ታንዛኒያን አንጎላን ቻይና ዝመረጸተን ሃገራቴን بريزيدنت تنزانيا جون ماغوفالي حدشت أبالات كابينيو بمحبرو مراخبي واتساب أبزلحوخ منغستاو مسترات كتنكاو سيلفي خيس سألون التحساسيبو نسونتي استفلالو منغستاو مسترات أبناي واتساب متخاب جلتات اللي حوخم بموتسا ناب كل زرق حلوخونتات زي تلامد حمام كبلي جلسو بيتو ساخون منسترتاتو أبناي سرح بوتا كوينم سيلفي نخيس سألو أتنكي غلو زسرحو سرحبتي أمودات تحزركب وتسيت روي كخون كمزخيل بمحبار سيلفي نايمس ألمدوم خجرفوات تحساسيبو بريزيدنت جون ماغوفالي يتو محدشي منسترتات مختلاتو من تمال ربع
ቃለ መሓላ ኣብ ዝፈጽምሉ መድረኽ እዩ ነዚ መልእኽቲ ዘሕለፈ እቲ ፕሬዝደንት ኣብ ውሽጢ መንግስትና መልእኽትታት ኣብ ዋትስኣፕ ዝጥቅዕሉ ዘይተለመደ ዓይነት ሕማም ኣጋጢሙሎ ገለ መንግስታዊ ምስጢራት ከይተረፉ ኣብ ናይ ዋትስኣፕ ጉጅለታት ይልሕኹ ኣለዉ ዝኣተናዮ ቃለ መሓላ ንከተል ምባሉ ወሃበ ቃል መንግስቲ ብትዊተር ሓቢሩ ማጉፋሊ ኣብቲ ብተቃወምቲ ሰልፍታት ተቐባልነት ዘይረኸበ ናይ ጥቅምቲ ሃገራዊ ምርጫ ከም ዝተዓወተ ይግለጽ እቲ ፕሬዝደንት 84 ሚእታዊት ድምፂ ከም ዝረኸበ ጸብጻባት ይምልክቱ ውድ ነቲ ኣብ ኣሜሪካ ዝተዓወተ ምሩጽ ፕሬዝደንት ኣሜሪካ ጆ ባይደን ሃንተር ባይደን ግብሪ በኣግባቡ ምኽፋሉን ዘይምኽፋሉን ይጻረሎ እቲ ምርመራ ዝካየድ ዘሎ ኣብ ዳልዌር ብዝርከብ ዓቀብቲ ሕጊ እዩ ሃንተር ነቲ ጉዳይ ዓብያ ቃልቦ ከም ዝህቦን እቲ ዘጻሪ ኣካል ነፃ እንተኾይኑ ዝኾነ ዘይሕጋዊ ተግባር ከም ዘይፈጽም ተዛሪቡ ጆ ባይደን በወገኑ ወደይ ብዙሕ ነገር ኣሕሊፍ እዩ ኣብ ዝሓለፈ እኳ መጥቃዕቲ ተፈጺሙ ነይሩ ስግጽ ኣይበሎን ኣዝየ ዝሕበነሉ ክብል ንወዱ ነይዱ ሃንተር ብዛዕባ እቲ ምጽራይ ዝርብ ሓበሬታ ይሃበን ወዲ 50 ዓመት ሃንተር ብሰንኪ ኣቦኡ ኣብቲ ወስዋስ መረፃ ኢላማ ሪፐብሊካናት ኮይኑ ከም ዝነበረ ይፍለጥ ብፍላይ ድማ ኣብ ዩክሬንን ቻይናን ምዘሉ ንግዳዊ ርክባት ተኣሳሲሩ ስሙ በተደጋጋሚ ተላዒሉ እዩ ኣብ እዋን ዘበን ፕሬዝደንት ባራክ ኦባማ ምክትል ፕሬዝደንት ኮይኑ ዘገልገለ ጆ ባይደን ስሙ ምስ እዞም ንግዳዊ ርክባት ሓቢሩ ይለዓል ከም ዝነበረ ዝወፁ ዘለው ጸብጻባት ይሕብሩ ዶናልድ ትራምፕ ዩክሬን ኣብ ልዕሊ ኩባንያታት ስድራ ጆ ባይደን ምርመራ ክተካይድ ጸቕጢ ፈጢሩ ነይሩ ተባሂሉ ይዝረብ ሕጂ ድማ ተመራጺ ፕሬዝደንት ጆ ባይደን ሓድሽ ናይ ወዱ ኩባንያታት ምጽራይ ክግበረለን ዝገብር ዘሎ ኣብ መጻኢ ወርሒ እቲ ኣብ ልዕሊ ወዱ ዝካየድ ምርመራ እንተ ዘይተወዲዩ ነቲ ምርመራ ዝመርሖ ባይደን ባዕሉ ዝመርጾም ዓቀብቲ ሕጊ እዮም ክኾኑ ኣብ ልዕሊ ሃንተር ምርመራ ክካየድ ከም ዝኽእል ንልዕሊ ሓደ ወርሒ ክውረጽ ጸኒሑ እዩ እዚ ምርመራ ንኽግበር ትራምፕ ጸቕጢ ፈጢሩ እዩ ተባሂሉ ዝሕመ ኮይኑ ነቲ ምጽራይ ዝመርሕ ዓቃቢ ሕጊ ዴቪድ ዌይስ ብሞይኡ ዝተመስገነ ከም ዝኾነ ይዝረብ እቲ ዓቃቢ ሕጊ ድማ ብትራምፕ ዝተመርጸ እንተኾነ እኳ ኣብ እዋን ኦባማ እንተኾነውን ምክትል ዋና ዓቃቢ ሕጊ ዝነበረ ከም ዝኾነ ይፍለጥ ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብ ዝወዲና ኣለና በብዘለኹሙ ሰላም